ክቡራት ተዓዘብትና፣ ከመይ ቀኒኹም? ፍቕራዊ ጉዕዞ ዕርክነት ወይ ከዓ ፍቕራዊ ዝምድናታት ኣብ ኣንጻር ጾታ ከላይ ሓዳርን ኢና ክንላዘብ ሎም መዓልቲ። ብመጀመርታ እቲ ኩሉ ፍቕራዊ ጉዕዞ ድዩ ናብ ፍቕራዊ ዕርክነት ወይ ከዓ ናብ ፍቕራዊ ዝምድና ዝቕየር ወይስ ኣለዎ ዓይነቱ? ሓራይ፣ ኩሉ ተፍቅሮ ሰብ ኣይኮንካን ግድን ናብ ዕርክነት ዝኸይድ። እቲ ዘፍቀርካዮ ሰብ ከዓ ከፍቅረካ ኣለዎ ወይ እውን ናትካ ታይፕ ክኾን ኣለዎ። ነገራትካስ ክራኽበካ ኣለዎ ናብ ዕርክነት ክቕየር እምበር ወይሰ ኢልካ እሱ ዘይተረዳእካ እውን ተፍቅሮ ኢኻ ሓንሳ ሓንሳብ ወይ እውን እሱ ከዓ ከምኡ ማለት እዩ። ሕጂ ክልቴኻ ምስ ተረዳዳእኻ ግን መጀመርያስ ብክልቴኻዊ ወገን ክኾን ኣለዎ እቲ ፍቕሪ ናብ ዕርክነት ክኸይድ ይብል ኣነ ከም ሓሳብ ናተይ ማለት እዩ። ሕራይ ኣነ እንታይ ምበልኩ፣ ኩሉ ሌላ ናብ ዕርክነት ኣይመርሐካን እዩ። እዚ ዝጀመርካዮ ኩሉ ዕርክነታዊ ወይ ከዓ ፍቕራዊ ህይወትካ ናብ መርዓን ሓዳርን ኣይመርሐካን እዩ። ምናልባት ካልእ ጸገማት ኣብ መንጎ ከጋጥም ይኽእል ማለት እዩ። ትላለ ሻሂ እውን ክትሰቲ ትኽእል ኢኻ፣ ተደጋጋሚ እውን ክትወፅእ ትኽእል ኢኻ። ምናልባት ሓዴኻ ብልክዕ ኣብ ፍቕሪ ክትጥሕል ትኽእል፣ ክትጥቃዕ ትኽእል ብፍቕሪ፣ ሓዴኻ ከዓ ኣብቲ ዓንኬል ዘየለኻ ክትከውን ትኽእል። ስለዚ ኩሉ ሌላ ናብ ዕርክነት መርሕ ኣይኮነን። ኦኬ ንበል፣ ብገለ ኣጋጣሚ ኸ ናብ ዕርክነት፣ ናብ ፍቕራዊ ህይወትካ ኣምሪሕካ ኣለኻ። ኣብ ጉዕዞ ፍቕሪ እንዳተጓዓዝካ ከለኻ ኸ ከምቲ ዝድለኻ ወይ ከምቲ ትጽበየኻ ዘይክኸውን ይኽእል። ጉዕዞ ሲ ክንድሕር ናይ ብሓቂ ጎደሎታትካ ዘይትመላላእ ኮይንካ ኣብቲ ፍቕራዊ ህይወት ናብ መርዓን ሓዳርን ከተምርሕ ኣይክትኽእልን ኢኻ። ስለዚ ኩለፈካ ይኽእል እዩ። ስለዚ ኩሎም ዝላለዩ ኩሎም ይፋቐሩ ማለት ኣይኮነን። ኩሎም ዝተፋቐሩ ኸ ኩሎም ኣብ መርዓን ሓዳርን ይበጽሑ ማለት ኣይኮነን። ሕራይ ኣነ እንታይ ክብል እንደለኹስ፣ እቲ ኣብ ዕርክነት ወይ ከዓ እቲ ኣብ ዴቲንግ ንረኽቦ ዘለና ሰብስ መን እዩ? ብምሕዝነት ንፈልጦ ሰብ ድዩ ዋላስ ሓደ ጠቕላላ ዘይንፈልጦ ሰብ እዩ? ሕጂ ስለምንታይ ከምኡ ዝብል ዘለኹ፣ እንተ ደኣ ብምሕዝነት ኮይኑ ነቲ ሰብስ ኣጸቢቕና ንፈልጦ ኢና፣ ወይ እውን ካብቲ ጠቕላላ ዘይንፈልጦ ሰብስ ቁሩብሲ ይሓይሽ እዩ ማለት እዩ። ሕጂ ዝኾነ ውሳነ ንኽንውስን እውን ወይ ናብ ዕርክነት ንቕጽል ድዩ ዘይቅጽል ንኽንሓስብስ የኽእለና እዩ። እዚ ብላይንድ ዴት ገለ ንብሎ ኣብዚ ናይ ምዕራባውያን ዘሎ ከምኡ ማለት እዩ። ሓደ ጠቕላላ ዘይትፈልጦ ሰብ ተዳ ረኺብካ ግን ናብኡ ንኽትበጽሕ ዘሎ ተኽእሎስ ውሑድ እዩ። ማስ ግዜስ ክወስደልካ እዩ። ግድን ግዜስ ክትወስድካ ክትክእል ኣለካ። ምስኡ ተሓሒዝካ ከዓኒ፣ እቲ ሰብ ጥራይ ዘይኮነስ እስኻ ንባዕልኻ እውን ከመይ ዓይነት ኣፍቃሪ ኢኻ እውን ክትፈልጥ ኣለካ። ምኽንያቱ፣ ዝተፈላለዩ ዓይነት ኣፍቀርቲ እዮም ዘለዉ ዝብል ገለ ጽሑፋት ኣሎ። ገሊኦም ንኽጅምርዎን ንኽውድእዎን ኣዝዮም ዝሑላት እዮም። ገሊኦም ከዓኒ ኣብ ድሕረ ባይታ ናይቲ ሰብን ናይ ስድርኡ፣ መሓዙቱ፣ ኣዕሩኽቱ ከመይ ዓይነት ሰባት እዮም ይብል። ገሊኡ ኸ ኣብቲ ጾታዊ ስሕበት ወይ ኣብ ካልእ ነገራት ጥራይ ዝምርኮሱ ዓይነት ኣፍቀርቲ እውን ኣለዉ። ሕጂ እንተ ደኣ ንኣብነት እቶም ድሕረ ባይታን፣ እቶም ስድራ፣ እቶም መሓዙት ከመይ ናይቲ ሰብ የገድሰኒ እዩ ክፈልጥ ዝብሉ እንተ ደኣ ኮይኖም፣ ነቲ ሰብ ክሳብ ዝፈልጥዎ ግዜ ክወስዱ እዮም ማለት እዩ። ሽዑ ከምዚ ዝበልናዮ ዝለባም ፍቕሪ ገለ ዝበልናዮ ማለት እዩ። እቲ ሰብስ ምርጫ ክገብር እዩ። ምርጫ ክሳብ ዝገብር ከ ክንደይ ግዜ እዩ ከድልዮ ነቲ ሰብ ክንብል ኢና። ስለዚ እዚ ምስ ፈለጠ፣ እሞ እዚ ሰብስ ንዓይ ይሕሸኒ እዩ፣ የዋጽኣኒ ኢሉ ምስ ሓሰበስ ናብ ዕርክነት ክቕጽል እዩ ማለት እዩ። እቶም ዝሑላት ዝበልናዮም ሰባት ተኾይኖም ከኣ ምናልባት ክልተ ሰለስተ ዓመት ዋላ ሻሂ ስትይ ቀኒኻስ ይትረፈኒ ገለ ኢሉ ክኸይድ እዩ ማለት እዩ እቲ ሰብ። ወይ ከዓ ትህውኽ ተኾይንካ ከምኡ። ስለዚ ኣብ መወዳእቱስ እቲ ሰብ ከመይ ዓይነት ፐርሶናሊቲ ኣለዎ፣ ገጸ ባህሪ ኣለዎ፣ ከምኡ እውን እቲ ምሳኻ ዘሎ ሰብ እውን ከመይ ኣለዎ። ምኽንያቱስ፣ ብዛዕባ ምምላእ ክንዛረብ ጸኒሕና ምስለኒ፣ ወይ ኦፖዚት ኣትራክት ገለ ክንብል ጸኒሕና። ኩሉ ሻዕ ድዩ ምምላእ ዘሎ? ገሊኡ ሰብ እውን ምምስሳል እውን ይደሊ እዩ። ንዓኻ ዝመስል ሰብ ትደሊ ትኸውን ኢኻ። ዝመልኣካ ጥራይስ ኣይትደልን። ስለዚ እዚ ኩሉ እዚ ኣብ ሓሳብስ ክነእትዎ ኣለና ምበልኩ። ከመይ ድያ ክትከውን እዛ ኩሉ ግዜስ ድማላላ ጥራይ ደይኮንስ ምሳና ድማሳሰል ተኾይና እንድሕር ዘይትማላላ እንድሕር ኮይንካ፣ ኣነ ዝጎደለኒ ዘይምላኣላ እንድሕር ኮይና፣ ንስኻ ዘይትምላኣሊ እንድሕር ኮይና፣ እንታይ ክኸውን እቲ ዝምድና? ማስተር ስሌቭ ሪሌሽን፣ ከምዚ ናይ ጊላን ተገልጋልን እንዳ ዓይነቱ ዝምድና እዩ ዝኸውን። ንሱ ኸኣ እቲ ትርጉም ፍቕሪ ኣይኮነን መስለኒ ኮይኑ ይስምዓኒ። ሶ ፋር ክሳዕ ድሓዘና ስቕ ምባል ሓይሽ። ሕጂ እንታይ እዩ ኣብቲ ናይ ምስግጋር እንድዩ እዚ ዴቲንግ ገለ ንብሎ፣ ከምቲ ዓንቱ ዝበልኩ እቲ ፋውንዴሽን መበገሲ እዩ ደገድሰካ። ኣብ ምንታይ ይብገስ? ሕጂ መብዛሕትኡ ግዜ ድንካትዓሉ ጉዳይ እንታይ እዩ? ሓደ ሰብ ነቲ ናቱ ሰብ፣ ነታ ናቱ ሰብ ክደሊ ከሎስ ኣብ ምንታይ ተተኮረ ሓይሽ? ኣብ ሓደ ዘይቀየር ነገር ኢና ነተኩር ዘለና። ከምዚ ምሻሎ ፍላክቹዌት ዘይገብር ነገር ኣለና፣ ናይ ተፈጥሮ ኣለና። ንሳ ኸኣ እንታይ እያ? እታ ልቢ እያ። ሰባት ፐርሶናሊቲ ናቶም ኣይቀየርን እዩ፣ ቢሄቨር ናቶም ግን ይቕየር እዩ። ከምኡ እዩ ዝብል እቲ ዘረባ። ፐርሶናሊቲ ሕጂ ኩሉ ግዜ ኮንስታንት እያ፣ ኣይትቕየርን እያ፣ ቀዋሚት እያ። እቲ ጠባይ ግን ይቀያየር እዩ። ሕጂ ግን እንታይ ሽግር ተፈጢሩ ኣሎ? ሰብ ዋላ ነቲ ልቢ ክተንብብ እንከለኻ ከም ዝበልናዮ ምስቲ ናይ ግሎባላይዜሽን ዝመጸ ካልእ ልቢ ውጸንሕ እሞ ኮንፍሊክት ትፍጠር። ሽዑ ዋላ ግዜ ወሲድካ 2 ዓመት 3 ዓመት ሻሂ ሰቲ ወለ ጽቡቕ ኸይን ምሽ ሽዑ እታ ልቢ ሓንቲ መዓልቲ ምስ ረኸብካያስ ፋሕ ትብል። ሕጂ እሱ እቲ ቤዝ ዝኾነ ነገር ክብገስ እንከሎስ ከም ናተይ ድብሎ ርእይቶ ማለት እዩ። ኣብ ልቢ ተተኮርካ ሓሽ ኣብቲ ዘይቅየር ነገር ንስኻ እቲ ፐርሰናሊቲ ንብሎ እዩ። ኣብኡ ኸዓ ሽዑ ከምዚ ክትብሎ ጸንሐት ገሊኦም ቁልጡፋት ገሊኦም ድሑራት ኮይኖም ዘክን ኣተኻኽሮም እዩ። እቶም ቁልጡፋት ሕጂ ከምዚ ንብሎ ዘለና ኣብቲ ዘይቅየር ነገር ስለ ዘስተብህሉ እዩ። እቶም ድንዙዛት ንብሎም ወይ እቶም ዝሑላት ንብሎም ከዓ እቲ ኣጠማምቶም ኣብ ካልእ ጥሙትም ኣብቲ ዝቕየር ነገር ግምጥል ግምጥል ክብሎም ከሎ ሽዑ ከምዚ ኣብ ኮንፊውዥን ኣትዉ ከምኡ ኮይኑ ይስማዓኒ። ኣነ ግን ሓንቲ ስክፍታ ኣላትኒ ኣብዚኣ። ትመርጽ ጽቡቕ ነገር እንዲና ንፈቱ፣ እቲ ክፍቀር ዝኽእል ኢልና ንሓስቦ ጥራይ ንዛረብ ኣለና። ጥዑም ጠባዩ ወይ ጥዕምቲ ጠባያ መልክዕ እውን ዝጸልእ ሰብ የለን፣ ሃብቲ እውን ዝጸልእ ሰብ የለን። ልቦና ኣልዒልና ንኸውን ኢና እምበር ገንዘብ ዝጸልእ ክንደየናይ ከየሉ። እዚ እቲ ርጉም ሰብ የለን ኢለ እየ ድኣምን። ግን ዋላ እቲ ዘይለዋ እቲ በተሓሳስባ ይፍለየና ኢልና ንሓስቦ ሲ ክፍቀር ኣይግብኦን ድዩ? ሓንቲ ጥቕሲ ኣላ ማራ ደስ ትብለኒ። እቲኦም ዘይለዋሃት ዝያዳ ነቲኦም ዘይለዋሃት ነፍቅሮም፣ ምኽንያቱ ልዕሊ ኩሉ ንዕኦም ፍቕሪ ስለ ዘድልዮም እብል እዩ። ሕጂ ከምኡ ምሩፅ ሰብ ገለ ጥራይ ንሓዳር ክንውስን ኣለና። ንሕና ኣብ ህይወቶም ከነገድሶም ንኽእል ኢና። ገለ ኢልና ኸ ክንኣቱ ንኽእል ዶ? ሓራይ ክቕጽለልኪ ሄሉ ነዛ ሓንቲ ጽሕፍቲ ኣላሲ እንታይ እዩ ዝብል፣ ዝተማህረት፣ ኩሉ ነገር ዘማልአት ጽብቕቲ ለዋህ ልቦና ዘለዋሲ ይደሊ ነይረስ ረኺበያ ኸዓ ግን ዕድል ኣይረኸብኩን እዩ ድብል። ምኽንያቱ ንሳ ኸዓ ከምኡ እያ ትደሊ ነይራ። ሕጂ እዚ እንታይ እዩ ድብል ዘሎ ማለት እዩ? እሱ ንባዕሉ ፐርፌክት ዘይኮነ ከሎስ ፐርፌክት ይደሊ ነይሩ። ሕጂ ኣጋጣሚ ኮይኑ ከምቲ ዝደልያ ጓል ረኺቡ፣ እሳ ግን ከምኡ ክኾነላ ኣይከኣለን፣ ከምቲ ንሳ ትደልዮ ማለት እዩ። ሕጂ ከምዚ ኸዓ ሓንሳ ሓንሳ የጋጥም። ከምቲ ሄለን ክትብልዮ ዝጸናሕኪ እንተይ እስከ ንሓደ ሰብሲ ንምንታይ ኢና ብመልክዑ፣ ብጠባዩ፣ በካይድኡ ንዑ ጥራይ ንመርጽ? ንምንታይ ነቲ ብኣንጻሩ ባህሪ ዘለዎ ሰብ ከ ነወንዝፎ ትብል ጸኒሕኪ? ሓቂ ኸ ኢኺ። ከምዚ እንተይ እስከ ዝብል ኣሎ፣ "A faithful friend is an image of God" ዝብል ኣሎ። ሕጂ ሓደ ሰታይ ሰብሲ፣ ጓል ወዲ ንበሎ፣ ከምዚ ናይ ትምህርቲ ወይ ናይ ሓንጎል ሰብ እንከሎስ ግን ኣይቀንዖን፣ ናይ መስተ ናይ ሽጋራ ኮይኑ ዝተርፍ ሰብ ኣሎ። ከምዚ የጋጥሙና መሓዙትና መሳርሕትና ብዙሓት ከምኡ ኣለዉ። ሕጂ ምዚ ሰብ እዚ ስለ ዝቐረብኩ ኣነስ ብጾታዊ ፍቕሪ ጥራይ ድየ ዝቐርቦ ዘለኹ? ኣነስ ንበል ከምዚ እንታሽሙ ዘይኮነ ካብኡ ይሓይሽ ተባሂለስ ነቲ ሰብ ድስ ክቐርቦ ኣለኒ። ቀሪበ ኸዓ በቲ ክኾኖ ኣለዎ ኢለ ዝሓስብ፣ በቲ ዝትምነየሉ ንዕኡሲ ክቕይሮስ ክፍትን ኣለኒ ኢለ ይሓስብ ማለት እዩ። ሕጂ ከምዚ ምስ ሓደ ሰብ ክንጓዓዝ ከለናስ ግድን ዲና ናብ ጾታዊ ፍቕሪ ክንበጽሕ? ኣይኮነን። ነቲ ሰብትስ መን እዩ እቲ ሰብ? ስለምንታይ ይቐርቦ ኣለኹ? ንምንታይ ዕላማ ኸ ይቐርቦ ኣለኹ? ኢለስ ኣነ ንዓይ ዘገድሰኒ ማለት እዩ እቲ ዝቐርቦ ዘለኹ። ንምንታይ ሰብ ንዓይስ፣ ንኣብነት ምስኡ ይኸይድ ኣለኹስ፣ ኣታ እተያ እዚኣ ምስዚ ሰታይ፣ ኣታ እተያ እዚኣ ምስዚ ከምዚ ዓይነት ሰብ ትኸይድ፣ ንምንታይ ይቐርቦ ኣለኹ? ግን ንዓይ ይምልከት እቲ ሰብ ማለት እዩ። ሕጂ ከምቲ ክትብልዮ ጽናሕክስ ነቶም ከምኡ ዓይነት ሰባት ንምንታይ ንወንዝፎ፣ ንምንታይ ንዕኦም ጥራይ ንመርጾም? ከምኡ ኣይኮነን። ዝያዳ ከማንስ ንዕኦም ክንቀርቦም ኣለና፣ ጸጋ ታሽሙን ክንረክብ ተኾይንና ኣብ ህይወትና ዝብል ርእይቶ ኣለና። ብርሃነ ቻሪቲ ድዩ ፍቕሪ ክብል ጸኒዑ። ኣነ እንታይ ይሓትት ኣለኹ፣ ፍቕሪ ሲ ምውሳድ ጥራይ ድዩ ዋላ ከላይ ምሃብ እዩ? ሶሪ፣ በይነይ ዳ ገይረ ከይኮን ክስታይ እምበር ፍቕሪ ምሃብን ምቕባልን እዩ። ኣነስ እንድሕር እቲ ፍቕሪ ክሓቶ ዝኽእል ዋጋ ዝኸፍል እንድሕር ኣልየ ንበል፣ ሓቀኛ፣ ግሉጽ ሰብ፣ ለዋህ፣ ቅኑዕ፣ እዚኦም ገለ ካብቶም ብፍቕሪ ከፍሎም ዘለና ዋጋ። ከምዚ እንድሕር ክኸፍል ድሉው ኮይነ፣ እሞ ኸዓ ዝኸፍል እንድሕር ኮይነ፣ ከምኡ ዓይነት ዋጋ ትኸፍል ጓል ኣንስተይቲ እያ ተድልየኒ። ሓንቲ ፍቕሪ ሂብካያ ፍቕሪ ክትመልስ ዘይትኽእል ጓል ኣንስተይቲ ንምንታይ እሞ ክመርጻ ክእል? እዚ ኣካይዳ ሕማቕ ስለ ዘለዎስ ክዕርያ ኣለኒ ገለ፣ እዚ ካልእ ነገር እዩ፣ ሓገዝ እዩ እዚ። ትረዳእኻ ዘለኻ ካብቲ ሕማቕ ኣካይዳ። ኣነ ግን እንድሕር ዋጋ ናይ ፍቕሪ ዝኸፍል እንድሕር ኣልየ፣ ንሳ ኸኣ ልክዕ ከምኡ ዓይነት ኣካይዳ ኣቀራርባ እንተልይዋ ጥራይ ክፈትዋ ዝኽእል። ሓቀኛ እንተኾይና፣ ቅንዕቲ እንተኾይና፣ ግሉጽነት እንተልይዋ፣ ኣብ ፍቕሪ ዋጋ ክትከፍል ድልውቲ እንተኾይና ጥራይ ክመርጻ ዘለኒ። ከም ሰብ ንኹሉ ሰብ ክትረድኦ ትኽእል ኢኻ። ወዲ ንጓል ጥራይ ዘይኮነስ ጓል ከማን ንወዲ ወይ ከዓ ወዲ ንወዲ እውን ክረድኦ ይኽእል እዩ። ድሕሪ ኣካይዱ ሕማቕ ኣልዩስ ንዓ ከምዚ ግበር፣ ከምዚ ከምዚ ገለ ክንብል ንኽእል ኢና። ኣብ ጾታዊ ፍቕሪ ስለ ንዛረብ ዘለና ኣብዚኣ ሽሻይ ኣልዒላታ ስለ ዝጸንሐት እምበር ኩሉ ነቲ ቀራረቦ ንፍቕሪ ማለት ኣይኮነን። እንድሕር ናይ ብሓቂ ምስ ሓደ ሰብ እቲ ናትካ ዘለካ ርክብ ፍቕራዊ ቀጻልነቱ እንድሕር ከተውሕሶ እንተኾይንካ ግን እዞም ንብሎም ዘለና ነገራት ንስኻ መጀመርያ ክትህብ ድሉው ኩን እሞ ድሕር ትህብ ተኾይንካ ክትቅበልካ ትጽበ ኢኻ ማለት ኮይኑ ይስምዓኒ። ኣብኣ ዶ ንእሽተይ ክዛረብ? ማለት ኣነ ሕጂ ብውልቀይ እዚ ፍቕሪ ምሃብን ምቕባልን ኣይድግፎን እየ። ማለት ሲ ፍቕሪ ሲ ምሃብ እዩ። ምሃብ እዩ። ሕጂ እቲ ምሳኻ ዝነብር እዚ ምቕባልን ምሃብን ኮምፕሮማይዝ ምግባር ማለት እዩ። ኣብ ሓዳር ሲ እዚ ትህቦ ትህበካ ሽርክነት እዩ እምበር እቲ ፍቕሪ ዝበሃል ሲ ምሃብ እዩ። ሰብ ከዓ ስለ ዝሃብካዮ እዚ ክመልስ ባህሪ እዩ፣ ባህርያዊ ነገር እዩ። ግን እንተዘይመለሰ ፍቕሪ ሃብካ እምበር ዘጥፋእካዮ የለን። ማለት ሲ ምሃብ እዩ ፍቕሪ፣ ምቕባል ኣይኮነን። ዋላ በቲ መንፈሳዊ ነገራት እንድሕር ርኢኻዮስ ነቲ ህይወትካ ትህበሉ ገለሲ ንኽትረክብ ኢልካ ኣይኮነን። ሕጂ ፍቕሪ ኣነ ዝብሎ ማለት እዩ ምሃብ እምበር ምቕባል ኣይኮነን። ሕጂ ነቲ ሰብ ከምዚ ዝበልናዮ ዓንተወይ ኣብ ጸገም ዘሎ ሰብ ክትሕግዞ ኢልካ ትቐርቦ ወይ ድማ እዚ ሰብ እዚ ክዕረ ክእል እሞ ካልኣይ ክኸውን ኢልካ እንድሕር ቀሪብካዮ ክልተ ቅዱስ ነገራት ትገብር ኣለኻ። ሓደ ናባኻ ተምጽኦ ኣለኻ፣ ካልኣይ ከዓ ካብቲ ሕማቕ መንገዲ ተኣልዮ ኣለኻ። ፍቕሪ ግን እንድዒ ከዓ ንስኻትኩም ከዓ ትብልዎ እምበረ ኣነ ምሃብ እዩ ምቕባል ፍቕሪ ኣይኮነን ዝብል እምነት ኣለኒ። ካብዛ ናይ መለስ እንድየ ክዛረብ፣ መጀመርታ ክትህብ ኣለካ ፍቕሪ። እንተ ሂብካ ኢኻ ኸዓ ንምሽ ከምዚ መጀመርታ ሰብ ሕልና ዘይብሉ ሰብ የለን። እንተ ሂብካ እዚኣ እኳ ንዓይ ከምዚ ትገብረለይ ዘላስ ስለምንታይ ከ ኣነ ዘይቅየር፣ ስለምንታይ ከ ኣነ ዘይሂባ ትብል ኢኻ። ንሓደ ሕጂ ናይ ርእሲ ጸገም ዘለዎ ሰብሲ ከምዚ ተቐርቦ ካብቲ ነገራት ክትኣልዮ ብዙሕ ነገር ትጽዕር። ምስ ተዓረየ ከምዚ ምሽ ኣሎ ናቱ ከምዚ ጽቡቕ ነገር ናቱ ክትረክብ ትህብ ኣለኻ፣ ትዕወት ኢኻ ኸዓ ማለት እዩ። ሰኽራም ከዓ ሰኽራምሲ በቃ ናይ መስተ ጉዙእ፣ ሙሉእ መዓልቲ ኣብ ሽጋራ መስተ ዝውዕል እንተኾይኑስ ነዚ ሰብ ትቐርቦ ክትቅይሮ ኸዓ ትጽዕር። እሱ ኸ ሕልና ገይሩ ቁሩብ ካብቲ ነገራት ክእለ ይኽእል እዩ፣ ክህበካስ ይኽእል እዩ። ሕጂ ኣብ ፍቕርስ መጀመርታ ክትህብ ኣለካ፣ ተሂብካ ኢኻ ትወሃብ ይብላ። ናብኣ ገጽና ኢና ይስራሕ ድዩ? ሕጂ ብልምዲ እንታይ ይበሃል እዩ? ደድሕሪ ዕዉት ሰብኣይ ኣዝያ ንፍዕቲ ወይ ለባም ጓል ኣንስተይቲ ኣላ ይበሃል እዩ። እዚ ከመይ ይመስለኩም? ሕጂ ፍቕሪ ኣብ ፍቕራዊ ጉዕዞ ኣገዳሲ እዩ። ቀንዲ ግን ኣብ ሓዳር እዩ ኣገዳሲ ፍቕሪ፣ ብፍላይ ኣንጻር ጾታ ሲ እቲ ፍቕራዊ ጉዕዞ ናብ ሓዳር እዩ ኢና ንብል ኣለና። ኣብ ሓዳር እውን ኣገዳሲ እዩ። ሕጂ ብዓይነት ፍቕራዊ ጉዕዞና ወይ ከዓ ብዓይነት ሓዳርና ኣብ ደገ ዕዉታት ዲና ዕዉታትን ሲ ክግለጽ ይኽእል ዶ? ካልኣይ ከ ኣዝዩ ንፉዕ እንተኾይኑስ ንስኻ እውን ንፉዕ ክትከውን ትኽእል ዶ? ፍቕርስ ምሃብ ጥራይ እዩ እንዲልና፣ ንሕና ኸ እንታይ ኢልና ምሃብን ምቕባልን ኢና ንብል ዘለና። ሕጂ ኩሉ ሕደ እንዲ እንታይ ኢና ንብለካ ናብቲ ጎልደን ሩል እንታይ ኢልካ? If you want to protect your privacy, you have to protect privacy of others. If you want to be respectful, you have to respect others እያ። ሕጂ ከምኡ እንድሕር ደኣ ንብል ሃሊና ኸዓ ስንታይ ኢና ሓጂ እታ ድበላ ግን ቅንዕቲ እንድያ ከመይ ኢሉ እስኻ እሞ ሃብ ተሃበካ ጽቡቕ ተመለሰልካ ተዘይሃበካ ኸዓ እስኻ ጽቡቕ ገይርካ ኣለኻ ጽቡቕ ግበር ንመን ንማንም ስለ ዝኾነ ጌርካሉ ኣለኻ። ግን ኣይትጸበ ካብኡስ ክጽቡቕ ክገብር ኢልካስ ኣይትጸበ ዓይነት እያ መልእኽቲ ሓቀይ መለስ። እወ ግን ነነ እወ ከምኣ ኮይና ተረዲኣትኒ ማለት እየ። ምሃብን ምቕባልን ኢና ንብል ዘለና። ሓፈሻዊ ግን ንሕና ኸ እንታይ ኢና ንደሊ? ሬዲሜድ ስለ ንደሊ ኢና። ኩሉ ነገራቱ ቁኑዕ ፐርፌክት ስለ ደሊ እምበር ከም ዝብለ እዚኣሲ ሳኽራ ምስ እንታይ ኢላቶ እያ ምስ ትቐርብ ዘላ ርዳእ ኣሎ ድዩ ገለ ክትቅይሮ ሰሪሓሲ ሰብ ክትገብሮ ኢላ ንጽድቅን ንዓ ንኾናን ኢላ ተኣቦረስ ሓንቲ እያ ተኣቦር ሪኣቶ ኣላ ናይ መስተ ግዙእ ምዃኑ ፈሊጡ ነቲ ካብቲ መስተስ ብኸመይ ይኣልላ ትጽዕር ኣላ። ንሕና ኸዓ ከምኡ ገርና ክንጽዕር ስለ ዘይንደሊ ሬዲሜድ ስለ ንደሊ ኢና ናብ ሬዲሜድ ነናዱ ዘለና እምበር ከምኡ ጌርካ ድዕረዊ ነገር የለን ክብል ደልየ። ኣብዛ ጊቭ ኤንድ ቴክ ከተዓርቐኩም ሲ ማስ ኩላቶም ጽቡቕ ኣሎ፣ መለስ እውን ጽቡቕ ኣሎ። እቶም ጊቭ ኤንድ ቴክ ዝብል ዘለዉ ጽቡቕ ኣለዉ፣ እቲ ጊቭ ጥራይ ዝብል ዘሎ ጽቡቕ ኣሎ። እታ ኣምር እንታይ እያ? ጊቭ ኤንድ ቴክ ክልተ ኣንጻር እየን። እንደ ሂብካ መጸካ እዩ፣ ውሓድ ይብዛሕ ብዘየገድስ። ሕጂ ምሃብ ጥራይ ክብል ከሎ መለስ፣ እታ ምምጻእ ከም ደላ ስለ ዝወሰዳ እዩ፣ ከም ኦብቪየስ ስለ ዝወሰዳ እዩ። ሕጅስ ኣይተፈላለናን፣ ጽቡቕ ኢኹም ዘለኹም ኩላህኩም ማለት እዩ። ብጻይ፣ ካልኣይካ ጽቡቕ ህይወት የሕልፍ እንተሃልዩስ ሂብካ ኣሎ ማለት እዩ። ሕጂ ብተዘዋዋሪስ ደሓን ኣሎ፣ ይወሃበካ እዩ። እወ። ኣነስ ቁሩብ ከምዚ ፈረርቲ ኮይና ተሰሚዕኒ መስለኒ። ማለተይሲ ሰኽራም ኮይኑ፣ ሰታይ ኮይኑ፣ ሽጋራ ስለ ዝስሕብ ገለ ንብል ኣለና። ንባዕልና እውን ካብኡ ዝኸፍእ ካልእ ወልፍታት ክህልወናስ ይኽእል እዩ። ምኽንያቱ ከምዛ ሕጂ ዓንተወይ ዝበለታ ሳብሪንሲ ፐርፌክት ደልያ እሞ፣ ከምኡ ዘይምርካብ እውን ኣሎ። ሕጅስ ከምዚ ኮይኑኒ ኢልካ እውን ገዲፍካዮ እቲ ሰብሲ፣ ካልእ ሰብ መጺኡ ንዓኻ ከምዚ ኮይናትኒ ኢሉ ክገድፈካስ ይኽእል እዩ። እዚስ ኩሉ ሻዕ ክንዝክሮ ዘለና ኮይኑ ይርድኣኒ። እወ፣ ሕጂ ከምኡ ኢኻ፣ ምሽ ንዓይ ከምተን ዝርድኣኒ እታ ምምሳል ምምላእንሲ፣ እታ ምናልባት እታ ካልኣይትኻ እሞ ፈቃር ዘይኮነት፣ ከምዚ ሕውስቲ ዘይኮነት፣ ለዋህ ዘይኮነት ትኾን እሞ ንስኻ ኸኣ ከምኡ ትኸውን። ነቲ ናታ ከምኡ ዓይነት ጎኒ ሽፍን ኣቢልካላ ትኸይድ። ተመሳሲልካ ትኾንካ ግን ምናልባት ክኸውን ይኽእል እንድዩ፣ ሽግር ከምጽእ ይኽእል፣ ጽቡቕ ነገር ከኣ ከምጽእ ይኽእል። ሕጅስ ከምዚ፣ ነናህና ሳይድ ከምኡ ወሲድና ኣለና እንዲና፣ ጀስት ከምኡ ስለ እቲ ናህናስ ምምሳል ሓይሽ ምምላእ ሓይሽ ስለ ዝበልናዮ። ቀንዲ እኳ ኣብታ ናይ እዛ ካልኣይቲ ዝበለታ እንድየ ክዛረብ ደልየ። ብእንግሊሽ ከማን ከምኡ ትብል ጥቕሲ ኣላ ምሽ? "Behind every successful woman's there is a woman, and behind every unsuccessful man ከኣ there are two women." ከምኡ ብልዮም ከምዚ ሕጂ እታ ቀዳመይቲ እንድያ እታ ኣገዳሲት። ኣነሲ ኣብ ከም ምቅያርስ ብዙሕ ኣይደፍእን እየ። ነቲ ሰብ ክትቅይሮ ክትፍትን ኣለካ በሃሊትስ ኣይኮንኩን። እሞ መሪጽና ኢና ነቲ ሰብ ኣምጺእናዮ ዘለና ምሽ? በቃ ከምታ ንሕና ተቐቢልናዮ ዘለናስ ኩሉ ነገሩ ክንቅበሎ ዶ ይምሓሸን? ምኽንያቱ ኣነ ኣብቲ ሰብ ምናልባት ሓራቕ ጠባይ ይህልዎ እሞ ንዕኡ ከዐርዮ ክደሊ እኽእል እየ። ሰብ ከኣ ኣባይ ገለ ጠባይ ክርኢ እዩ እሞ እሱ ኸኣ ገለ ነገር ክቕይርስ ክደሊ እዩ። ሕጅስ እታ ምቕያር፣ እታ ቼንጅ ትብል ሓሳብሲ ካብ ክልቴና ተጠፍአት ዶ ይምሓሸን ምበልኩ ኣነ። እወ፣ ከምዚ ሓፍተይ ክትብሎ ዝጸንሐት ክቕጽለላ፣ ክምልሰላ፣ ተቐባቢልካ ምኻድ ኣዝዩ ጽቡቕ እዩ። ማለትሲ ንሓደ ሰብ፣ ነገራቱ ተቐቢልካዮ ክትከይድ ጽቡቕ እዩ፣ ግን ወጽዓ ከኣ ክኸውን እዩ ሓንሳብ ሓንሳብ። ማለትሲ እቲ ናቱ ሕማቕ ባህርያትሲ ክውጽዓካ ይኽእል እዩ። ሕጂ፣ ስቕ ኢልካ ከምኡ ይቐጽል ኢልካ እንተኸይድካ እንዳተወጻዕካ ትኸይድ ኣለኻ ማለት እዩ። ግን እታ ከምዚ ዝበልዋ ምቕያር ንሰብ ጽቡቕ እያ። ካልእ ሰብ ምቕያር ጽቡቕ ኣይኮነን። ነቲ ምሳኻ ዘሎ ሰብ ክትቅይሮ ግን ዝበለጸ እዩ። ምኽንያቱስ ካልእ ባህሪ ካብ ዝመጸካ፣ ሓድሽ ባህሪ ይበዝሓካ እውን ይኸውን። ነቲ ምሳኻ ዘሎ ሓንቲ ሕማቕ ነገር ነይራቶ ትኸውን ትኽእል እሞ፣ ካልእ ሰብ ክቕይረ ኢልካ ተቐይርካ፣ ካብኡ ዝበዝሕ ክመጸካ ይኽእል እዩ። ሕጂ ነቲ ምሳኻ ዘሎ ዳተማላላእኻ፣ እታ ምምላእሲ ኣይጸላእክዋን። ከምቲ ዘለዎ ክትቅበሎ ንሓደ ሰብ ሓይሊ እንድዩ። ማለት ከምቲ ናይ ኣዴታትና ናይ ቀደም ዝነበረ ሲ፣ ነቲ በዓል ቤተን ሲ ከም ዘለዎ እየን ዝቕበልኦ ነይረን። ግን ማዕረ ከመይ ተወጺዐን ነይረን ማለት እዩ። በዚ ሕጂ ኮይንካ ክትሪኦ ከለኻ ሲ ወጽዓታት ሲ ነይርወን ማለት እዩ። እምበር እቲ ነቲ ሰብኣይካ ነቲ ናይ ሓዳር ናተን ክብሪ ክጥሕስ ኢለ ኣይኮንኩን። ክብሪ ሓዳር ነይርወን እዩ። ጽቡቕ ነገራት እዩ። ነቲ ወለዶታት ሲ ማለት ክቕጽል ሲ ገይረንኦ። ነቲ ሰብኣየን ብዘለዎ እንዳተቐበላ ማለት እዩ። ሕጂ ኣብዚ ናትና፣ ሓድሽ ወለዶ ግን ንኽትቅይሮ ሓይሊ ክህልወካ እንዳኸኣለስ ንምንታይ ኢኻ እሞ፣ ነቲ ናቱ ሕማቕ ነገራት ተቐቢልካዮ ትኸይድ እንዳተወጻዕካ? ተረዲእካኒ? ሰብ ከኣ ኩሉ ግዜ፣ ብዝበለጸ ጓል ኣንስተይቲ ንወዲሲ ንወዲ ተባዕታይ ክትቅይሮ ትኽእል እያ። ሓይሊ ኣለዋ። ክሳብ ዝፈተዋ፣ ክሳብ ዘኽበራ ክትቅይሮስ ትኽእል እያ። ሕጂ እቲ እናተመላላእካ ምኻድ፣ እቲ ወዲ ከኣ ከምኡ ማለት፣ እቲ ሕማቕ ጎንታታ ከምዝን ከምዝን ኢልካ፣ ኣብ ሰሙን ሓንሳብ ድዩ ገለ ድዩ ኣብቲ ሓዳር ማለት እዩ። ወላ ኣብቲ ዕርክነት ተዘራሪብካ ከምዝን ከምዝንሲ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ። ሕጂ ፍቕሪ ክሳብ ዘሎ ከኣ ኩሉ ኣሎ። ምርድዳእ ኣሎ፣ ቂምታ የለን፣ ምትሕልላይ ኣሎ። ፍቕርስ፣ ምትሕልላይ፣ ምትሕልላው እዩ። ሕጂ እታ ምምልላእ ጽብቕቲ እያ። እታ እናተቐያየርካ ምኻድ ማለት እዩ። ኣብታ ናይ ሓዳር እንድያ፣ ከምዚ ሓደ ብሉጽ ሰብኣይ እንተሪኢኻስ ሓንቲ ንፍዕቲ ሰበይቲ ብድሕሪኡ ኣላ ተባሂሉስ ይምሰል እዩ። እዚኣስ ከመይ እያ ገለ ክትብል ጸኒሓ ይህሉ። ኣነ በቃ 100 ካብ 100 እየ ዝሰማማዓላ እዚኣ። ምኽንያቱ፣ ስለምንታይ እያ ሰበይቲ ዝለዓለ ሓይሊ ዘለዋ ንሰብኣይ ንኽትቅይሮ? ምናልባት እዚ ንመጽናዕቲ ዝግደፍ ክኸውን ይኽእል እዩ። ሰበይቲ ግን ፈጣሪ ሓይሊ ሂብዋ እዩ። ኣብ ውሽጢ ቤታ ንግስቲ እያ። ንሰብኣይሲ ናብ ዝደለየቶ ማእዝን ከተምጽኦ ዘኽእል ፓወር ኣለዋ ኣብ ውሽጣ። ክንደይ ካብ ሚእቲ እየን ነቲ ናተን ሓይሊ ወይ ነቲ ናተን ፓወር ብፖዚቲቭ ብኣወንታዊ ጎኒ ዝጥቀማሉ ካብ ሰብ ናብ ሰብ ክፈላለ ይኽእል እዩ። ኣምላኽ ዝለዓለ ሓይሊ ሂብወን እንዳሃለወ ከሎ ግን፣ ገለ ደቂ ኣንስትዮ ዋላ መብዛሕተን ክንብል ንኽእል ኢና፣ ኣብ ክንዲ ብኣወንታዊ ጎኒ ነቲ ናተን ሓይሊ ኣብ መዓላ ዘውዕሎ ኔጋቲቭ ነገር ስለ ዘዘውትራ እቲ ናብራ ሙሉእ ኣይከውንን። እምበር ኩሉ ግዜ ሰበይቲ ሓይሊ ኣለዋ ንሓደ ሰብኣይ ናብቲ ትደልዮ መኣዝን ከተምጽኦ፣ ተረጋግኦ፣ ከተመሓድሮ፣ ነቲ ዝኾነ ነገራት ከተመሓድር ትኽእል ሰበይቲ እንተዘይሃልያ ሰብኣይ ሕጉስ ኮይኑ ካብ ገዝኡ እውን ክወጽእ ኣይክእልን። ስለምንታይ እዮም እንዳ ሰብ ከይዶም ቡን ክሰትዩ ደስ ዝብሎም ገሊኦም? ስለምንታይ እዮም ኣብ ገዝኦም ከየምስዩስ ኣብ ባራት ከምስዩ ዝብርሆም? ምኽንያቱ ዝናፍቕዋ ሰበይቲ የብሎም፣ ኣብቲ ቤት ኣይገደፉን። ክወፁ ከለውስ ደሓን እቶ ደሓን ተመለስ ኢላ እንተዘየፋንያቶም በቃ ንኽምለሱ ዓቐብ ሰማይ ዝኾኖም። መወዳእታ ድቃስ ምስ መጾም ጥራይ ክድቅሱ መጹ። ስለዚ ሰበይቲ ኩሉ ግዜ ሓይሊ ኣለዋ ንሰብኣይ ናብቲ ዝደለየቶ መኣዝን ከምጽእ ዝኽእል ኣብ ውሽጣ ሓደ ዕቑር ሓይሊ ኣለዋ ይብል ኣነ። ንፍዕቲ ሰበይትስ ስረ ተዕጥቕ ዝብል ብሂል ናይ ኣቦታትና ኣሎ። ሕጂ እዛ ሰበይቲ እዚኣ ወይ ከዓ እዛ ጓል ኣንስተይቲ እዚኣ ኣብ ሓዳራ ከመይ ዓይነት ሓይሊ ስለ ዘሎ እያ ነቲ በዓል ቤታ ናብ ከምዚ ዓይነት ህይወት ትመርሖ ወይ ናብ ከምዚ ዓይነት ዕዉት ሰብ ትመርሖ ዝብል እንድሕር ኢልና፣ እዛ ጓል ኣንስተይቲ እዚኣ ካብ ስስዐ ሓራ ስለ ዝኾነት ኮይኑ እያ ትስምዓኒ። ከመይ ተይልና ከዓ፣ ልክዕ እዩ እቲ መጻምድታ ይኹን ወይ ከዓ በዓል ቤታ ዝተፈላለዩ ኣሉታዊ ባህርያት፣ ኣሉታዊ ሸነኻት ክህልዎ ይኽእል ይኾን ማለት እዩ። እዚ ግን ናተይ ድሌታት ይማላኣለይ ካብ ምባል ተሓሪማ፣ ቅድም ኣነ ዘለኒ ሽግራት ወይ ከዓ ኣሉታዊ ሳዕቤናት ወይ ከዓ ጎድንታት ክቕይር ኣለኒ እሞ፣ ሽዑ በዓል ቤተይ ከዓ ኣነ ነዞም ነገራት እዚኦም ምስ ቀለስኩ ወይ ከዓ ምስ ኣማእዘንኩ፣ ንሱ በቲ ናተይ ተግባራት ተተባቢዑ ነዚ ዘሎ ኣሉታዊ ሸነኻት ንኽቕይር ክተባባዕ እዩ ካብ ዝብል ስምዒት ተበጊሳ፣ መጀመርታ እቲ ዘለዎ ሕማቕ ባህርያት እትኣሊ ሰበይቲ እያ ምበልኳ ማለት እዩ። ስለዚ ኩሉ ግዜ ኣብ ከምዚ ዓይነት ሓዳር ዘላ፣ ብፍላይ ከዓ እታ ጓል ኣንስተይቲ መጀመርታ ነቲ በዓል ቤታ፣ ከምዚ ከምዚ ትገብር ኣለኻ፣ መስተ ተዘውትር ኢኻ፣ ኣልኮላዊ መስተ ትሰቲ ኢኻ፣ ሽጋራ ተትኪ ኢኻ ካብ ምባል ነፃ ኮይና ዘለዋ ኣሉታዊ ጎንታት ኣልያ ወይ ከዓ ማእዚና ብኢህን ሚን ማለት እዩ። ኢህን ሚን ኢላ እቲ ዘለዎም ፀገማት ምስ ፈለጠት ናታ ፀገማት ኣለልያ ብምውጋድ እያ ነቲ ዘለዎ ፀገማት ንኽኣሊ ወይ ከዓ ኣዝዩ ሓያል ሰብ ንክኸውን ተተባብዖ ወይ ከዓ ትቕይሮ ኮይኑ ይስምዓና ኣነ። ንፍዕቲ ሰበይቲ ሲ ናብ ዝኾነ ናብ ፖዘቲቭ ዝኾነ መኣዝን እያ ትኣልዮ ማለት እዩ። ደሓር ከዓ ዝተፈላለዩ ዓይነት ባህሪ ዘለዎም ሰባት ኣለውና። ባህርያት ናይቶም ሰብኣይ ሲ ዋላ ፅቡቅ ጌራ ከላ ነዚ ነገርክዮ ከምዚ እኒአ ገለ ንዒ ግን ይፃወርኦ። ክለ መንደፍ ብልዒ ከምዚ፣ ምኽንያቱ ኣብ ክንዲ ፍቕሪ፣ ኣብ ክንዲ ትሪትመንት ገብሮስ እቲ ፀርፍስ ከም ንጎ ንጎ ከም ቁርሲ ዝገብርዎ ሰባት ኣለዉ። ንሳተን ግን ዋላ ሓንቲ ከም ቅቡል ወሲደን ደሓን ሓሪቖም ድኹን ከም ሓንቲ ኣብነት ትበኩም ሓደ ሰብኣይ እንታይ ይገብረላ? እንቋሖ ቅለውለይ ይብላ እንታ ሰበይቱ። ቀልያ ቀሪባትሉ። ቅለውለይ ደለኪ፣ ኣብስለይ እንደ ለኪ ኢልዋ። መሊሳ ኸ ኣብሲላ ቀሪባትሉ። ዋ፣ ኣብስለይ ደለኪ፣ ቅለውለይ ደለኪ፣ ወይ ኢላ ሓንቲ እንቋሖ ቀልያ፣ ሓንቲ እንቋሖ ኣብሲላ ቅርብ ኣቢላሉ። ሃይ፣ ብኣኽስ ለቢመ ኢላ እኮ፣ ተኸትኮሎ ርግባ ኣብሲላታ፣ ተብስል ርግባ ቀልያታ ኢልዋ። ሕጂ እዚ ከምዚ ዓይነት ባህሪ እናተዘዋረን ዝኸዳ ዘለዋ። ሕጂ እቲ ባህርያት ናይ ሰብኣይ ኢኻ ከምዚ ዲክታተር ኮይኑ ብቲ ገዛ ድኸይድ እንድሕር ደኣ ኮይኑ ይስልችዋ እዩ እውን እንድሕር ብዙሕ ግዜ ምእላይ እውን ናብ ምስልቻው ከብፅሓ ይኽእል እዩ። ኩሉ እያ ትፃወር ዘላ፣ ኩሉ ኣደሲ ኣብ ሓንቲ ገዛስ ብርሃን እያ ኖ? ብርሃን ተበልና ወላ ሓንቲ ሽምሰ ብርሃን እያ ናይታ ገዛ እያ። ሕጂ ንኸምዚ ዓይነት ባህርያተን ዝተፈላለየ ዓይነት ባህሪ ክትቅይሮ ትፍትን፣ ነዚ ተፀራ ዝኸይድ ሰበይቲ ስለ ሰበይቲ ደኣ ሰብኣይ ትዕጥቕ እምበር ሰብኣይ፣ ምኽንያቱ ከመይ እንታይ ንፉዕሲ ሕማቕ ተወለደ እንታይ ይብሎ? ተዘምተ ሕማቕ ከዓ ንፉዕ ተወለደ ዝተቐልተ። ሕጂ እንድሕር ንፉዓት ኮይነን ካልእ ዘይገብሮ ኩሉ እየን ዝገብራ፣ ኩሉ እየን ብርሃን እየን፣ ዓንዲ ማእኸል እየን፣ ንጉስ እየን ንብለናስ ግበን እዩ ማለት እዩ። ሓራይ ናብ ምዝዛም ገጽና ክንከይድ ኢና። መብዛሕትኡ ፍቕራዊ ሌላ፣ ፍቕራዊ ርክባት ወይ ዝምድናታት ናብ ሓዳር ምስ ኣተወ ይቕየር እዩ እቲ ስርዓት ድዩ እቲ ኣገባብ እንታይ ኣይፈልጥን እየ፣ ግን ይበሃል እዩ ከምኡ። ኣብ ዕርክነት ዝነበርካዮን ኣብ ሓዳር ዝነበርካዮን በበይኑ እዩ። ሕጂ ከምኡ ክንቅጽለሉ ዘይንኽእል ምኽንያት እንታይ እዩ? ሓደ ክዓቢ ክዕንብብ ገለ ኢኻ ኻ ትጽበዮ፣ ክጎድሎ ገለ ደይኮነሲ። ሕጂ እንታይ ዓይነት ምድላዋት ኢና ክንገብር ዘለና ወይ እንታይ ክንፈልጥ ኣለና ናብ ሓዳር ክንኣቱ እንተኾይና? ብናይ መን ድፍኢት ኢና ኸ ናብ ሓዳር ክንኣቱ ዘለና? እቲ ዕዉት ሓዳር ክህልወና እንተኾይኑሲ እቲ ቅድመ ምድላዋት ካብ ዕርክነት ናብ ሓዳር ሕጂስ ተዳልየ ኣኽለኒ እንታይ ከ እየ ክገብር ደለኒ ኢልና ክንፈልጦ ዝግባኣና ነገራት። እዎ፣ ሕጂ ኣብቲ ምቕጻል ደይ ምቕጻል ናይቲ ሓዳር እንድዩ እቲ ኣርእስቲ። እሱ፣ ኣቐዲምካስ ኣርእስቲ ምቕያር ማለት እዩ። ኣብ ህይወትካሲ እቲ ኣካይዳኻ ናይ ባህሪ ለውጢ ምግባር። ሕጂ ኣብ ቅድሚ ሓዳርሲ ናጽነት ክህልወካ ይኽእል እዩ። ብዙሕ ነገራትሲ ድድላይካ ደስ ዝበለካ ትገብር ነይርካ ክትከውን ትኽእል። ሓዳር ደማልኦ ነገራት ግን ኣቐዲምካ ትፈልጦ። ብዙሕ ነጥብታት ኣሎ ሓዳር ከማልኦ ድኽእል። ኣብ ሓዳርሲ ሓዳር ምስ ኣተኻ ኢኻ፣ ቆልዑት መፁ፣ ብዙሕ ነገር ድፍጠር ማለት እዩ። ሕጂ ኣብኡስ ተቐይርካ ተፀኒሕካ ኢኻ ነቲ ነገራት ትሓልፎ። ሕጂ ከምቲ ድላይካስ ክትከውን ኣይትኽእልን ኢኻ ኣብ ሓዳር። ምኽንያቱ ካልኣይካ ሰብ ኣምፂእካ ኣለኻ። ንዕኡ ክትመስል ኣለካ። ኩሉ ነገራትካ ዋላ ተዘይኮነስ ገለ ነገራትካስ ንዕኡ መሲልካ፣ ተቐይርካ እንድሕር ከይድካዮ፣ ደይቅፅለሉ ኣብነት የለን ኣይብልኒ። ሕጂ ዜራ ዜራ ኣብቲ ናይ ደቂ ኣንስትዮ እንድያ ትመፅእ እታ ሓዳር። ሓዳርሲ ጓል ኣንስተይቲ ክትነፍዕ ከላ እዩ ዝቕፅል። ናታ ሓይሊ እዩ ኣብኡ ድረአ። ወድስ ምናልባት ከም ድላዩ ክኸይድ ክኽእል ይደሊ ኸውን፣ ግን እሳ እያ ተምፅኦ እየ ድብል ኣነ ማለት እዩ። ደቂ ኣንስትዮስ ብዙሕ ነገራት ተቐይረን ንባዕለን ንሰብኣይ ክቕይራ ይኽእላ እየን ኢልና ምሽ ቅድሚ እዚኣ ዝፀንሐት ኣርእስቲ። ሕጂ ኣብቲ ሓዳር ድመፅእ፣ ይቕፅል ዶ ኣይቅፅልን? እታ ናይ ፍቕሪ እያ። ፍቕሪ እያ። ዜራ ዜራስ ኣብታ ፍቕሪ ኢና ንመፅእ። እታ ፍቕሪ ተላ ኩሉ ነገር ይመፅእ እንድዩ። ምስኡ ከዓ ናይ ባህሪ ለውጢ፣ ናይ ባህሪ ምድላው ክትገብር ኣለካ እዩ ዝብል። ሕራይ፣ ክስታይ ሓዳር ንነብሲ ዳር ዝበሃል ነገር ኣሎ። ምኽንያቱ ሲ እወ እንዳተበጀኻ ግን ትትካእ ኣለኻ። ንስኻ እናተወዳእካ ቆልዑ እናተካእኻ። ብፍቕሪ ድመፅእ ግን ኣብቲ ብፍቕሪ ድመፅእ ክዛረብ እንድሕር ኮይነ ሕቡእ ጠባይ ዝበሃል ነገር ኣሎ። ስጋዕ እታ ፍቕሪ፣ ስጋዕ እቲ መወዳእታ ምሳኻ ዘጓዓዕዙኻ ኣለዉ። ኣለካ ሓደ ማለት እዩ። ኣብ ፍቕሪ ግን ገለ ዘይሓሰብክዮ ወይ ከዓ ኣብኡ ተንብብዮ ዘይነበርኪ ከጋጥመኪ ይኽእል እዩ። ኣብ ሰዓት እዚ ንስኺ ናብ ተብልዮ የብልክን። ኦልሬዲ ሓዳር ጌርኪ ኣለኺ። ቆልዑ እውን መፂኦም ኣለዉ። ዝያዳ ክትስዋእ ዘለዋ እታ ጓል ኣንስተይቲ እያ ማለት እየ። ክትኣሊ ወይ ከዓ ከተሰስዮ ዘለዋ ማለት እየ ኣነ። እምበር ብዙሕ ነገራት እዩ። ብዙሕ ናብ ሓዳር ዝኸይድ ፍቕሪ እኳ የለን። ፍቕሪ ነይሩስ ናብ ሓዳር ዝኸይድ ኣነ ብዙሕ ኣይረኣኹን ኣለኹ። ኣብ መንጎ እቲ ሓቂ እየ ድቁፀ ጥራሕ እየ ድብል። ሽዑ እንታይ ኢኻ ትብል? ወዲ ተባዕታይስ ጋሻ እዩ ወይ ከዓ ከምዚ ሓላፍ መንገዲ ምስ ኢኻ ተወዳድሮ ማለት እየ። ሕጂ እንታይ ኢኻ ክትገብር ዘለኻ? ንስኻ ዝያዳ ክትፅመም ኣለካ፣ ዝያዳ ክትቆፃፀር ዘለካ ንስኻ ኢኻ ማለት እየ። ብፍላይ ብፍቕሪ ጌርካ ናብኡ ኣቲኻ እንተኾይንካ ማለት እዩ። እሞ ክንቅፅል ዶ? በታ ሕጂ እዚ ሓቃ እንድያ ማለትሲ እቲ ስክፍታታት ድሕሪ ሓዳርሲ እንታይ ኮን ይመፅእ ዝብል ስክፍታታት እንድዩ ነቲ ፍቕሪ ዝቆፅዮ። ሕጂ ብኣ ሞይሲ እቲ ናይ ውድብ ሕቡራት ሃገራት ሲ ብዛዕባ ናይ ሪሰርች ገለ ይሪኦ ነይረ። እቲ ናይ ፍቕርን ተኣሽሙንሲ፣ ኣብ ገለ ስቴት ዝተገብረ መፅናዕትስ ትሕቲ 50% እዮም እቶም ምስ ኣፍቃሪቶም ሓዳር ዘይቅፅሉ ዝብሎም። ፍቕሪ ፅቡቕ ፀኒሖም ሲ ክምርዓዉ ከለዉ ግን ምስ ኣፍቃሪቶም ዘይኮነስ ምስ ካልእ ሲ ትሕቲ 50% ነይሩ። ምኽንያቱ ኣብኡስ ብዙሕ ነገር ከፅኒዕ እንዳበልካ እዚ ከመይ እዩ ጠባያ ገለ መለ ሰብ ከዓ ሙሉእ ስለ ዘይኮነ ገለ ጎደሎ ይርከብ ገለ ሽዑ እቲ ፍቕሪ፣ ሓዳር ናብ ካሊእ ይኸይድ ማለት እዩ። ሓዳር ምስ በፃሕካ ግን ከምዚ መጀመርታ ብክልተ ዓይኒ ትርኢ ነርካ እሞ ድሓር ብሓንቲ ዓይንኻ ርአ ገለ ዝበሃል ከምኡ እዩ ዝኸውን። ሕጂ እዚ ምፅውዋር ከዓኒ የድልዮ። ብኸመይ ሕጂ እታ ጓል ኣንስተይቲ ነቲ ወዲ እዚ ብርቱዕ ከም ዝኸውን ትገብሮ ማለት እዩ። ብድሕሪኡ ኮይናሲ ንዕኡስ ከምዚ ሕይል ትገብሮ። እዚ ክመፅእ ተኮይኑ ከዓኒ እዚ ሕድገታት ምስ ዝህሉ እዩ ከምቲ ዝበልናዮ እምበር ኣብ ሓዳር፣ ንኩሉ ሓዳር ከዓኒ ብሓደ ኣይትወስዶን ኢኻ። ዝተፈላለየ ገለ እዩ ነናቱ ተኣሽሙ ዘለዎ እንዲ። ሓደ ግዜስ ሓደ የናስ ዝበሃል ዓርክና ነይሩ መፅሓፍ ተርጊሙ። ኣይተመርዓወን ነይሩ። ሓንቲ ሰብ፣ ኣብዚ ምዕራባውስ ብዙሕ ዝተሸጠት ብዛዕባ ሓደ ዕዉት ሓዳር ከመይ እዩ እያ ትብል እቲኣ ክስታይ ብብዙሓት መንእሰያት ተፈትያ ትንበብ ነይራ። ሕጂ ተርጊምዋ ከይተሓተመት ከላ ሽዑ ሓዳር ገይሩ። ድሓር መዓልትስ ገዲፍዋሲ ንሕና ከዓ ተሻቒልና ብክንደይ ሽግር እያ መፅያ እታ መፅሓፍሲ። ስማዕ እንዶ ተርጊማ ወዲእኻያ ነርካ፣ ሕጂ ስለምንታይ ደኣ ዘይተሕትማ ገለ መለ ምስ በልናዮስ፣ እምባ ሕሶት እንዲ ኮይኑ ፀኒሑ። እቲ ሓዳር ምስ ረኣናዮሲ ከምቲ ኣብቲ መፅሓፍ ዝብሎሲ፣ መደናገሪ ኮይኑ ፀኒሑ። ኣነ ከዓ ሰብ ከደናግር ኣይደልን እየ ገለ ገለ መለ ኢሉ፣ ተኣሽሙ ገይሩ ማለት እዩ። ሕጂ እቲ ሓዳር ንባዕሉ እዚ ከምዚ ማለት እዩ፣ ከምዚ እንተኮይኑ ከምዚ ይኸውን ኢልካ ክስታይ ክትገብሮ ኣይትኽእልን ኢኻ። ግን ሓንቲ ዓባይ ነገር ኣብ ሓዳር እታ ምፅውዋር ተድሊ ማለት እዩ ብክልቲኡ ሸነኽ። ኣብታ ድሕሪ ሓደ ዕዉት ሰብኣይ ሓንቲ ዕውቲ ሰበይቲ ኣላ ትብል ሲ ብክልተ ነገር ዋላ ቅድሚ ሓዳር እውን እዚ ትረአ እያ። ኣነ ሕጂ ቁሩብ ፍልይ ዝበለት ነገር ዝረኣኽዋሲ፣ ኣብቲ ንሓዳር ንኽመፁ ኢሎምሲ ንኣፍቃሪቶም ንኽምስጡ ኢሎም፣ ብዝገበርዎ ዝና ዝረኸቡስ ኣለዉ። ዝና ዝረኸቡ ብኡ እቲ ዓወትሲ ንሳ እያ ልክዕ እቲኣ ጓል ኣንስተይቲ እያ። ግን ንዓኣ ንምርካብ፣ ንኣብነት እዚ ፌስቡክ፣ ዝመስረተ ማለት እዩ ዝጀመረስ ኣብቲ ሃርቫርድ ዩኒቨርሲቲ ነታ ጓል ኣንስተይቲ ዓርኩ ንኽምስጥ ኢሉ እዩ። ማርክ መን እዮም ዝብሎ ዙከርበርግ እዩ ዝበሃል፣ ማርክ ዙከርበርግ እዩ ዝበሃል። እሱ ቀልጢፉ፣ ሚልዮነር ዝኾነ ነቲ ኣፍቃሪቱ ክምስጥ ኢሉ ዝገበሮ ኢት ፌስቡክ ሕጂ ልዕሊ 1 ቢልዮን ተጠቐምቲ ዘለዎ ማለት እዩ። ከምዚ ዓይነት ብድሕሪኡ ሓንቲ፣ ጓል ኣንስተይቲ ኣላ እውን ክበሃል ይከኣል እዩ። ዋላ ሊዮናርዶ ዳቪንቺ ሲ፣ ብዙሕ ቅብኣታት እንተለዎስ እታ ሞናሊዛ እያ ዝያዳ ህቡብ ገይራቶ። ንሳ ሕጅስ የፍቅራ ነይሩ፣ ዘይናቱ ከላ የፍቅራ ነይሩ፣ እቲ ናታ ፍቕሪ፣ እዚኣ እውን ብድሕሪ እቲ ሓደ ሰብኣይ ሓንቲ ሰበይቲ፣ ኣላ ክበሃል ይከኣል እዩ። እቲ ናይ ህንዲ ንጉስ እውን እቲ መን ኢኻ ትብሎ ናይ ፍቕሪ ሓወልቲ ዝሃነጾ። እወ፣ ንታጅ መሃል ዝመስረቶ ሲ እቲኣ ሰበይቱ፣ እሱ ሓዳር ከሎ ኣብ ሕርሲ ስለ ዝተጎድአት ሽዑ እቲ ፍቕሪ ከዓ ስለ ዝበርትዖ ሓደ ዓብዪ ናይ ፍቕሪ ሓወልቲ ሃኒፁ ማለት እዩ። እዚ ታጅ መሃል ማለት እዩ። 1632 ክኢላታት ካብ ሙሉእ ዓለም ኣምፂኡ ኣብ 19 ዓመታት እዩ ተወዲኡ። ሕጂ፣ ስቕ ኢሉ ነይሩ እንተዝኸውን እዚ ዝና እዚ ኣይምረኸቦን ነይሩ። በታ ፍቕሪ ናይታ በዓልቲ ቤቱ ግን ንሱ ክሳብ ሎሚ፣ ይዝከር ማለት እዩ። ሻህ ጀሃን እዩ ዝበሃል ከዓ እሱ። ኣብ ኣሜሪካ፣ ኣብ ባንግላዴሽ፣ ኣብ ሊብያ፣ ኣብ ቻይና ናቱ ልክዕ እቲ ታጅ መሃል ኣብኡ ከዓ ተሃኒፁ ኣሎ ንዑ እሱ ማለት እዩ። ብዙሕ ይበፅሖ። ሕጂ ብኸምዚ እውን ሓንቲ ጓል ኣንስተይቲ ማለት ነቲ ሰብ ነቲ በዓል ቤታ ትድርኽ ንሓይሉ ትድርኽ ሰበይቲ ኣላ። በቲ ሓደ ወገን ከዓኒ ንሱ ሓያል ኮይኑ ንኽወፅእ ኣብ ጎኑ ኮይና ዓቢ ነገር ዝገበረት ከ ኣላ። ጓል ኣንስተይቲ እኮ ዋላ ማስኩላር ኣይትኹን፣ እቲ ወዲ ሲ ማስኩላር፣ ንሳ ግን በቲ ኣእምሮኣ፣ በቲ ተሓሳስባኣ፣ በቲ ነቲ ወዲ ከተማእዝኖ ዘለዋ ነገራት ንሳ እያ ትሰርሖ። ዓንተይ ከምኡ ንብል ነርና ብዙሓት ከምኡ ትብል። እታ ጓል እያ ነቲ ወዲ ትሰርሖ። ስለዚ ዕዉት ንክኸውን እውን ንሳ ትዕግስቲ የድልያ ማለት እዩ። ኣነስ እዚ ኣብ ፍቕሪ ዝበሃል ኣምርሲ ኣባናስ ጠቕላላ ከምዚ ኣተሓሳስባና ወላስ ብሰንኪ እዚ ናይ ጽልዋ ናይ ምዕራባውያን ዝተቐየረ ኮይኑ እዩ ዝስማዓኒ። ኩሉ እቲ ንሰምዖ ወይ ንሪኦ ዜናታት ሲ ብድሕሪኡ ኻስ ካልእ ዜና እዩ ዝጸንሖ። ሕጂ ኣብዚኣ መለስ ዘልዓላ እንደ ዘኪርያ ሲ እዛ ናይ ታጅ መሃል ዛንታስ ከምዛ ዝበልካያ ንሰበይቱ፣ ምስ ተጎድአት ከም ዝተሰርሐት እዩ ዝፈልጥ ኩሉ ሰብ። ሓንቲ ኢንተረስቲንግ ዝብላ፣ ፋክት ግን እንታይ እያ እስከ? እታ ሰበይቱ ሻውዒት ሰበይቱ እያ ነይራ። ሽዱሽተ ኣንስቲ ቅድሚኡ በጺሑ እሳ መበል ሻውዒት እያ ነይራ። ድሓር ንሳ ምስ ሞተት ንዓ ሰሪሕላ። ስለምንታይ ገለ ምናልባት ኣብታ ሻውዒት ረኺቦ ክኸውን ይኽእል እዩ እቲ ሓቀኛ ፍቕሪ። እቲ ክንዛረበሉ ባዕልና ማለት እዩ። ማለት ዝተፈላለየ ምኽንያት ክህልዎ ክእል እንድዩ፣ ግን ስለ ዝዘከርክዋ እየ ክነግረኩም ደልየ እዚኣ። እንተ ኣብታ ናይ ፍቕሪ ከዓስ እዞም ምዕራባውያን ብዙሕ ሓሳባት፣ ብዙሕ ቲዮሪታት እንድዮም ዘምፁ። እንታይ ትብል ምንቅስቃስ ኣላቶም? ፍሪ ላቭ ዝብል ምንቅስቃስ ኣለዎም። እዚ ከዓስ ከ እንታይ? ንሓዳር ዝነጽግ እዩ። ሓዳር ስለምንታይ? መንግስቲ፣ ቤተ ክርስቲያን ገለ ስለምንታይ ሓዳር ግበሩ ይብለና? በቃ ሰብስ ከም ለይቱ ዘይከውን ዝብሉ ከ ኣለዉ። ሕጂ ብኸምኡ እዚ ሙቪን ኢን ምሽ ይብሉ፣ ብሓንሳብ ይነብሩ ኣብ ግዜ ዕርክነት ገለ መለ። ሽዑ ድሓር ሓዳር ምስ ቀጸሉ ወላ ሓንቲ ነገር ኣይቅየርኒ። ምኽንያቱ ብሓንሳብ እዮም ዝነብሩ ነይሮም። ጥራይ እታ ናይ መርዓ ውዕል እዮም ዘይፈረምዋ እምበር ኣብ ሓዳር እዮም ነይሮም ማለት እዮም እዞም ሰባት። ብኸምኡ ሕጂ ምናልባት ኣብኦም እቲ ዕርክነትን እቲ ሓዳርን ዘሎ ፍልያት ውሑድ ክኸውን ይኽእል እዩ። ኣባና ግን ከምዚ ንሪኦስ ክሳብታ ትምርዖስ ምስ ስድራኻ ኢኻ ትጸንሕ። ብድሕሪኡ ኢኻ፣ ናብ ስድራ፣ ናብቶም ኢለውስ ትኸይድ ማለት እዩ። ግን ከምቲ ናህና ሕብረተሰብ ንፈልጦ ኸዓ እንታይ መርዓስ ኣብ መንጎ ወድን ጓልን ዘይኮነስ እንታይ ደኣ ኣብ መንጎ እንዳ ወድን እንዳ ጓልን እዩ። ስለዚ እዚ ኸዓስ ኣብ ኮንሲደሬሽን ክውሰድ ኣለዎ በሃሊት። ሕጂ እቲያ እዛ ናይ ፍሪ ላቭ ዝበሃሉ እንታይ እዮም ዝብሉ? ኦሾ እውን ትንክፋ እዩ ኣብታ ናቱ ፊሎዞፊ። ክልተ ፍቑራት እንድሕር መጺኦም ሲ ስለምንታይ ይፈራረሙ? ተፋቒሮም ዶ ይኮን? እቲ ምፍርራም ሕጂ ከም ምንታይ ዝሪኦ ከምዚ ኮንትራት ምሽ ኣሎ? ላይፍ ኮንትራክት ዝዓይነቱ ከምኡ እዩ ዝሪኦ። ድሕሪ ይፈራረሙ ኣለዉ ሲ ይፋቐሩ ዶ ይኮኑ? እቲ ፍቕሪ ንባዕሉስ ኮንትራት እንድዩ፣ እኹል እንድዩ እሱ። ናብ ምንታይ ናብ ወረቐት ትኸዱ? ካብኡ ዝተበገሰት እያ እዛ ናይ ፍሪ ላቭ ክትብላ ዝጸንሐት መጺኡ። ሓራይ፣ ፍቕሪ ፍጹም ክኸውን ይኽእል እዩ፣ ሰብ ግን ፍጹም ኣይኮነን። ሕጂ ነቲ ፍቕሪ ኮንካን ቀይዲ ትገብረሉ፣ ነቲ ኩነታት ኣብ ሓዳር ዘጋጥመካ፣ ነቲ ባህርያዊ ወይ ከዓ ሰብኣዊ ዝኾነ ኢኻ ቀይዲ ትገብረሉ። ደሎ እዩ ኸዓ። ኣነ ምኽንያታዊ ኮይኑ ይስምዓኒ፣ እዚ ናይ ውዕል ናይ ሓዳርሲ ብምኽንያት እዩ መጺኡ። ብፍላይ ንጓል ኣንስተይቲ ካልእ መዓልቲ ልዝብ ንገብረሉ ንኸውን እምበር ኣመና ኣገዳሲ እዩ እቲ ውዕል። እዎ፣ ሕጂ፣ ናይ ሎም መዓልቲ ኣርእስትና ዝነበረ ግን ፍቕራዊ ሌላ ወይ ከዓ ዝምድና ጉዕዞ ከምኡ ኢሉ ኸዓ ዳሕራይ ከዓ መደምደምትኡ ሓዳር ክኸውን ስለ ዝኾነ ናብ ሓዳር ከኣቲና ነርና። ክንፍልም ከለና ኩሉ ፍቕራዊ ሌላ ወይ ዝምድና ድዩ ናብ ሓዳር ዘብል ወይ ከዓ ኩሉ ፍቕሪ ድዩ ናብ ዝምድና ዝኸይድ? እሱ ከከም ዓይነቱ ምስ ወሰና፣ ምስ ወፃና፣ ሻሂ ምስ ሰተና ዲና፣ ምስ ተላለና ዲና፣ ዳሕራይ ሓደ ደረጃ ክውስኽ ኣለዎ ኢልና ናብ ዝምድና ንወስዶ። ድሒሩ ኸዓ ናብቲ መጨረሻ፣ ናይ ሓዳር ዝምድና ኸዓ ነብፅሖ። እዚ በብዓይነቱ ኣብ ሃገርና ከመይ ነካይዶ፣ ኣብቲ ካልእ ሃገር በበይኑ እዩ ዝካየድ። ንሶም ዴቲንግ፣ ሪሌሽንሽፕ፣ ሙቪንግ ዶ ገለ ምተዳበሉ ናብ ካልእ ደረጃ እዩ ወስድዎ። ናትና ግን ፍቕሪ ብባህሊ እውን ስለ ዝዓኩኽ ናትና ኣገባባት ከኣ ኣለና። ካብ ቀደም ሕጂ ንፍለ ንኸውን። ቀደም ስድራ የምፁ ነይሮም፣ ሕጂ ግን ባዕልና ነምፅእ ኣለና። ግን ኢሉ እቲ ማሕበራዊ ዝኾነ ናብራ ናይ ሕብረተሰብና ኣይፍለዮን እዩ። ብፍላይ ናብ ሓዳር ክኸይድ ከሎ ምስ ሓደ ሰብ ወይ ከዓ ምስ ሓንቲ ሰብ ደይኮነ ምስቲ ስድራ ቤት እውን ትዛመድ ኢኻ። ነዚ ኮንሲደር ጌርና ኢና ደረጃታቱ ነዕብዮ ማለት እዩ። ፍጹም ሰብ ጥራይ ድዩ ዝፍቀር? እቲ ምሃብ ጥራይ ድዩ ኸ ፍቕሪ ወይ እውን ክቕበል ዲኻ ኢልና እዚ ነናትና ርእይቶ ነይሩና። ብሓፈሽኡ ግን ብተዘዋዋሪ እውን ተፍቅሮ ሰብ፣ ህይወቱ ይሓይሽ እንተሃልዩ ንዓኻ እውን ዕጋበት እዩ ኢልና። ስለዚ፣ ነቲ ብፍኑው ድፈተኻዮ ሰብ ክትህቦ ጥራይካ ስለ ትሓስብ ሓደ ካብቲ ዕጋበት ናይ ፍቕሪ ኢልና። ድሓረይ፣ ድሕሪ ዕዉት ሰብኣይ ሓንቲ ሰበይቲ ኣላ ኢልና፣ የቐኒለይ ኣዝዩ ጥዑም ዘረባ እየ ሰሚዐ እምበር ሄለን ኦፍ ትሮይ ኢሎም ክልተ ዓዲ ዘበኣሰት ኢሎም እዮም ናይ ጓል ኣንስተይቲ ባህሪ ዝገልጹ። ሎመዓልቲ ግን ጓል ኣንስተይቲ ሓዳር ከም እትሕዝ ሓያል ምዃና ናታ ባህሪ፣ ጸላዊ ስለ ዝኾነ ንሰብኣይ ስረ ተዕጥቆ እያ ኢልና። ግን ትጽቢትና ንሕና ዕጡቓት ስረ ኣወዳት ኢና ንደሊ። ስለዚ ዓጢቑ ተመጺኡ ዝበለጸ። ከዘይ ኮይኑ ግን፣ ምምልላይ እዩ ኢልና ነርና ኣብቲ ዝሓለፈ ክፋል። እወ፣ ንሳ እውን ክትሓምቕ ትኽእል እያ። ስለዚ እሱ ክምልኣላ ዝኽእል ፓርቲ ክህሉ ይኽእል እዩ። ስለዚ ሰብ ነናቱ ሓላፍነት ወሲዱስ ተወሳኺ እዩ። እዩ እቲ ነናትካ ወዲኻስ ናይቲ ካልኣይካ እውን ኣብ ዝጎደሎ፣ ኣብ ዝተዓመጾ ክውስኽ እዩ እቲ ዕላምኡ ብሓፈሽኡ እቲ ብሓንሳብ ምንባር እውን ኢልና። ካብዚ ዝበለጸ እዩ ጸኒሑ እቲ ልዝብ። ብሓፈሽኡ ግን እዚ ይመስል። ብጣዕሚ እየ ደመስግን ግዜኹም ወፊኹም ስለ ዝመጻኹም፣ ፍቕርኹም ስለ ዘርኣኹምኒ ማለት እዩ። ልዝብና በዚ ክንዓጺ ኢና። የቐኒልና።